ኣብኡ በቃ ተረዲኽኒ ሴፍ ክትፃወት ገለ ትደሊ በቃ ምስ In the Red Sea, where shadows fall. Rise, embrace the mystery, and hear the call. ኣብ ሕመደቦ በቃ ትርያ ኢኺ። በቃ ኣብ ሱዳን ዘሎ ቤተሰባ ዘይከፈ ናብቲ በርገድ ንሓመዱ ስልብጥ እዮም ዝብሉ። በቃ እቶም ተጋሩ ከዓኒ ስልብጥ 2 ዓመት ሙሉእ ተረዲኽኒ ጀኖሳይድ ቁሩብ ነሮም ሰራየ ቁሩብ ነሮም ሓማሴን ከማን ዋዕ ኢሎም ከማን ኣይተዛረቡን። ጀኖሳይድ ህዝቢ ትግራይ እዮም ዝብሉ ነሮም ሓማሴን ሰራየ ቀስ ኢሎም ከማን። ተኣኮለ ግዛይ ከ ህዝቢ ትግራይ ጀኖሳይድ ገለ ኢሉ ዋዕ እዩ ዝብል ነሩ። በቃ ብምሒር ዋዕ ምባሉሲ እቶም ጎደና ጸዓዱ ይወፁና ነሮም። ሕጂ ስልብጥ ኢሎም ተረዲኽኒ ናባኻ ይመፁኻ። ኩሉ ግዜ እንታይ ኢልና ሓደ በልጁ መሲልክምኒ ሓደ ሲ ንዓናይ ሰላማዊ ሰልፊ ንፃ ኢለዮ ንሓደ ትግራዋይ ሲ ዋዕ እንታይ ክገብር ክወፀሉ ወደይ ንዚ ኢልና ንዛ ሕጂ ትመፅእ ዘላ ግዜ ሲ ይፈልጣ ፀኒሑ ይፈልጣ እኳ ፀኒሑ። ንሓጋዚኻስ ንገባሪኻ ንትገብረሉ ሲ ከመይ ጌርካ ትፀርፎ ከመይ ጌርካ ተብሎ? ሕጂ እዛ መኒካ ትብላ ዘላ በቃ ፅብቕቲ እያ። ንዑ መፂኹም ተኻትዕዋ እቶም ተጋሩ እታ ትብለኩም ዘላ ንዓኹም እያ። ኖ፣ ጎጆ፣ ጎጆ፣ ፅብቕቲ እያ ጥራሕ ዘይኮነስ ኣብዚኣ ሓቂ ጽንሑ እሞ፣ ሓቂ እያ ተናጊራ። ጽንሑ፣ ሓንሳብ ሓለንጋ፣ ሓንቲ ግዜ እሞ፣ ጎጆ ዓርከይ ሓንቲ ግዜ እሞኒ፣ ካብ ንጉ ነርና እና ኣብዚ፣ ወላ ጓል ራያ ትዛረቦ ዝነበረት ሞኒካ ነይራ፣ ስሙዕ ነይራ ኣብ ታሕቲ ኮይና፣ በቃ እቲ ቁኑዕ ዝበሃል ሓሳብ ድሃበት ሕጂ በቃ ጓል ራያ እያ። ሕጂ፣ ተጋሩ ክህብዎ ዝግብኦም ሓሳብ ከምኡ ይኸውን ነይርዎ። ግን እንታይ ተጎተቲ እዮም። በቃ ከም ተጎተቲ ሕጂ ኩሎም ኣይኮንኩን፣ ከም ህዝቢ ኣይኮንኩን፣ ከም ሓደ ሓደ ማለት እዩ፣ ከም በዓል ሸዊት። ምክንያቱ ትድግፎ እያ ነቲ ድግበር ዘሎ ጻውዒት። ኣሚናቶ ኸዓ ምስኪነይቲ። እንታይ ትዛረበላ? ኣሚናቶ። ምሳና መጋቢት ኣሚናቶ። ከይዳ እኳ ምሳና እኳ ትውዕል ነራ በቃ ኣፋ ክትጸሪ ዝገበራ። ተረዳኻ? ኣጸቢቓ እኳ ኣብ ግዜ ምሳና ነራ ሸዊት። ፊሊ ደኒና ትኸ ዝነበረት፣ ጎጃ ሓፊራ ትኸይ ዝነበረት፣ ብትግራውነታ ደኒና ትኸ ዝነበረት፣ ተረዳኻኒ? ከም ሰብ ኣርባዕተ ከንፈር ዘለዋ እኳ ትሓፍር እኳ ነራ ከማን። ከም ሰብ ኣርባዕተ ከንፈር ዘለዋ እኳ ትሓፍር እኳ ነራ ከማን። ብተፈጥራ ትሓፍር ዝነበረት ኣይኮነን ትግራወይቲ ክትብልሲ፣ ብቲ ትሪኦ ተፈጥራ ትሓፍር ዝነበረት፣ ሕጂ ስልብጥ ኢላ ጥቃ ህማም ኣኮለ ግዛይ ከዓነ ኣሻድን ኣሻድን ነቢልዋ፣ ተረዲኻኒ? ከይዱ ምሳሕ ቁፍ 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 እንዳበለ እንዳሰኣለ ንዒዞ ኸይ ተፈጥሮ ከይኮነንሲ ዓዲ ከማን ክነፍልጠኪ ኢና እንዳበሉ ኣብዚኣ መፅያ በቃ ንዕኦም ተሰልቢጣ ተሃርሞመላ። ተረዳኻኒ? ተሰልቢጣ ተሃርሞመላ። ተገልቢጣ ብክልተ ኢዳ ግራ ስፓጌቲ ትበልዕ ዝነበረት፣ ኣታ ገሊኦም ዘለውስ ተቓለስቲ ከለውሲ ስፓጌቲስ በቃ ናብ ሓደ ሬስቶራንት ወሲዶምስ ብኢዶም ይበልዑ ትብሎም። ረእያ እዛ ገምጃዕ እዚኣ። እዛ ገምጃዕ እዚኣስ እንትርፊ ብብልዒ፣ እንትርፊ ብሓሳብ፣ ሓሳብ የብላ። እትርኢ እንዲኻ ትትበልዖ መግብታት። እቲ መግቢ ትበልዖ እትርኢ እንዲኻ። ንህዝቢ ትግራይ ሲ በቃ ፍርቂ ንህዝቢ ትግራይ ዝብልዕ እኳ ክትበልዕ ትውዕል። እንታይ ሓሳብ ኣለዋ? ናይ ህዝቢ ዝሓምም እኮ ከም በዓል ጓራ ረእያ። ሓንቲ መዓልቲ ጨጉራ ተቆኒና ኣይትፈልጥን። ሓንቲ መዓልቲ፣ በቃ ብዛዕባ ንዓይ ይጥዓመኒ ኢላ ተዛሪባ ኣይትፈልጥን። እዛ ኣድጊ እዚኣ ግን ኮይንዋ በቃ ከይዳ ፍራንክፈርት ዕለት 30፣ ዕለት 2 ደመወዛ ትውድእ፣ ፍራንክፈርት ከይዳ ከዓ ክትጨርም ትሓድር። እንታይ ኣለዎ ሓሳብ ሕጂ ብዚ? ናይ ኣርባዕተ ደቂ ኣንስትዮ ማዓኮር ተሰኪማ ትኸይድ። ገርመካ በቃ ኣይትረን ዲኻ ዘለኻ? ብጃክ ዳንኤል ሓደ ጸሊም ሲ ይጻወተላ ገለ መለ። ኣነሲ ንክገርመካ ቁሩብ ትንፋስ ኣለና ምስ በሉኒ ተጋሩ ክበልዕ መግቢ ጀሚረ እምበር 3 ዓመት ሙሉእ መግቢ በላዕኹና። ናይ ብሓቂ ብለካ ኣለኹ። እዛ ኣድጊ ሸዊት ግን ንሸዊት እንዳረኣኹ ይጸናናዕ ነረ። ንሸዊት እንዳረኣኹ ሲ መግቢ ወዲ መግቢ በልዕ ነረ። ኣይትረን ዲኻ ዘለኻ? ከምኡ እዮም ሕጂ። ከምኡ እዮም በቃ። ሕጂ እታ ሞኒካ ዝበለታ ከመይ እያ? በልዎም ከምኡ ገርኩም። እቶም ህግደፍ ዘለኹም ነቶም ተጋሩ በልዎም ጨፍጭፍዎም። ጨፍጭፍ፣ ጨፍጭፍ። እዚኣ ትኽክል እያ። በልዎም ጨፍጭፍዎም። ንሳ እያ ተጸብቐሎም። ሕጂ ብደገፍቲ ሎሚ ዘኽብሮ ሰብ ኣይፈልጥን ብደገፍቲ እዩ። እኮ ክመጽእ ዝወዓለ ሓሳብ፣ ጽናሕ እሞ ጎጃ ዓርከይ፣ ብደገፍቲ ክመጽእ ዝወዓለ ሓሳብ እኮ ሕጂ ናይ ሞኒካ ጽፉፍ ሓሳብ እዩ። በቃ ነጊራቶም ምሻላ። እዚ ኣነ እቲ ቅንዕና፣ እንታይ ቅንዕና ተደይ ኮይኑ ኣብዚ መጺኽን ዝነበርክን ሓደ ክልተ ትማሊ ትማሊ ኣብ ኣፍና ዋ፣ ባዕልኹም ትምህሩና ነይርኩም። ጽልኢ ናይ ትግራዋይ ሲ ሕጂ መጺኹም ተገምጢልኩም ሓውና ኢዶ፣ ጎረቤትና ኢዶ፣ ፍንጫል መሰንገልና ኢዶ ክትብሉ። ያ። ፊሊ፣ ንእሽተይ ሓደ ክልተ ደቂቕ ክናገር። ሶሪ፣ ግዜ ሳይችም ስለ ዘይብለ። ፍረ ሌላት ነይራ ኣንተ ውሲ ድሕር ትናገር ሃሊኻ። ኣናግሮ። Thank you። ተዛረብ እስኪ ብሓመ፣ ተዛረብ፣ ተዛረብ እስኪ። እንታይ ኣለካ ሓሳብ? ትግራዋይ ዲኻ ኤርትራዊ? ትግራዋይ። ትግራይ ትዕወት ዲኻ? ትግራዋይ፣ ጎጃ ሓወይ። ተዛረብ። Thank you። ዓይነት ኣተሓሳስባ ክሰርሕ ከም ዘለዎ ሓደ ሰብ እቲ ዓብዪ ኮንፊውዥን ዝፈጥር ዘሎ ዝመስለኒ። ባዕሎም እቶም፣ ዋላ ኣብ ኤሪትሪያ ዘሎ ኤክስፕሬስ፣ ዋላ ኣብ ትግራይ ዘሎ ኤክስፕሬስ ናይ TPLF ናይ ህግደፍን ኣቐዲሞም ነቲ ህዝቢ ሞኖፖላይዝ ስለ ዝገበሩ፣ ኣብቲ ህዝቢ ስለ ዝተሓብኡ፣ ነየናይ ዓይነት ጽፉፍ ኣተሓሳስባ ደጊፍካ ኢኻ ንቕድሚት ክትወስድ ዝብል መዓት ኮንፊውዥናት ኣብቲ ሕብረተሰብ ከም ዘሎ ይርድእ እዩ። ዳትስ ዋይ ብዙሓት ሰባት ንኣብነት ኣብዚ ዘሎ ኣብ ብርጌድ ንሓመዱ እቲ ድልየቶም ዓይነት ኣብ ዝሓለፈ 50 60 ዓመት ድልየቶም ዓይነት ፍልስፍና ኣብ ሓንጎል ናይቲ ሰብ ስለ ዝፀሓፍሉ ብሓሳብ ቻለንጅ ንምግባር ብጣዕሚ እዩ ኣፀጊሙና ዝርከብ ማለት እዩ። ኣነ ሕዚ ሙልቀይ ዝበዝሕ ግዜ ኣብ ትዊተር እየ ዝነጥፍ። ተመሊሰ ዶ ሓንጢሩን ፀኒሑ ታብታባ ንግበር እንድያ እሞ። ትግራይ ትዕወት ክንብል እንድሕር ትፅበዩ ኣለኹም፣ እዚ በቃ ስኢልካ ከምዚ ምሻሎ ሕልሚ ደርሆ ጥራይ። ንሕና ትግራይ ንዕወት ንብለሉ ኣብነት ወላ ሓንቲ የብልናን። ነቲ ህዝቢ ትግራይ እንድሕር ተሓሊሉ ኮይንኩም፣ እንድሕር ምስ መንግስቲ ኤርትራ ክሰርሕ ድብል ህዝቢ ትግራይ ኣሎ እንድሕር ኮይኑ ከዓኒ፣ በቃ በጃ ህዝቢ ኤርትራ ክሓልፍ ድኽእል ጥራይ እምበር፣ ንሕና ብሙሉእ ልብናሲ በቃ ምሳኹም ተዓሪቕናስ ካብ ዶክተር ኣብይ ተማሂርና ኢና። ንስለ ዶክተር ኣብይ ተኸፈሉ ኣሕዋትና ስለ ድርድኣና፣ ዳግማይ እሞ ከዓ ምሳኹም ምስ ተጋሩ ክንሰርሕ ኣብ ጎንኹም ኮይንና ኢልኩም ትሓስቡ እንድሕር ኣለኹም፣ ናይ ብሓቂ ንሕና ትግራይ ትዕወት ክንብል ትፅበዩ እንድሕር ኣለኹም፣ እዚ እንድዒ ማለት ሲ ኣእምርኡ ደይሰርሕ ሰብ ጥራይ እዩ። ጓራያ ዓንተወይ ኣንፀርፂራ ትዛረበኩም ነበረት፣ ስለተሰምዓ ስለተረድኣ እያ። ሕጂ ንሕና ኤርትራውያን ከዓኒ ኣብ ጎንኹም ኮይንና ንዓኹም ኣሚንናኩም ክንሰርሕ ኣይንኽእልና። ብጣዕሚ ኢና ንፀልኣኩም። ብፍቕሪ ብሰላም ውግእን ወረ ውግእን ደይብሉ ብሓንሳብ ክንከይድ ኣለና ዶ ክንከይድ ኣለና፣ ክልቲኡ ህዝቢ ሰላም ንኽረክብ። እንተዘየለ ግን እስኻትኩም ቀንዲ ስምምዕኩም ደኽብረኩም ስምምዕ ምስቶም ኢትዮጵያውያን ኣሕዋትኩም ክትረዳድኡ ጥራይ እዩ። ምሳና ክንረዳዳእ ኢና እንድሕር ትብሉ ኣለኹም ከዓኒ፣ ንሕና ምሳና ዝሰርሕ ሕጂ በቃ በጃ ነብሲ ዝኾነልና፣ በጃና ኮይኑ ዝስዋኣልና፣ በጃና በጃ ህዝቢ ኤርትራ ኮይኑ ድሞተልና ሰብ ይደድልየና እምበር፣ ምሳኹም ክንሰርሕ እንተኮይኑ ግልፂ ብግልፂ ምሳኹም ክንሰርሕ እንድሕር ተኮይኑ ኣብ ክንዳና ትሞቱልና እንተኮይንኩም ስርሑ። እንታይ ኣለና ዳ ወሸለመይትኩምልና ወሸለመይትኩምልና ክትሞቱ ግን ኣይንደልን ኢና። ቅድሚ ሙማትኩም ግን ውግእን ወረ ውግእን ጠጠው ኣብሉ። ብዛዕባ ውግእ ኣክንዲ ንሓስብ ብዛዕባ ፍቅሪ ንስበኽ ኩላትና። እንድሕር ምስ ኤርትራ ክሰርሐ ነምሓሩ ክሃርም እየ ትብል ኮይንካ ከዓ እዋ በጃ ትኾነልና፣ መስዋእቲ ቅነሰልና። እስኹም ምስ ተሰዋእኩም ናብ መሬትና ዝመፅእ ከዓ ጉዳይ ናትና ኸውን። ወዲአ ኣለኹ፣ ኣኽለኒ እፈተኒ። ወዲየን 2 ደቂቃ ኣለኪ። እሞ ስለዚ ሕጂ ስ ክትሓስቡ ኣለኩም እቶም ተጋሩ። እዚ ዝዛረበኩም ዘለኹስ ሓቅን ፀብሒ ዝኾነ ዘረባን ሓቂቅ በቃ ዝዛረብ ዘለኹ ኣነ። ኩኑ ትግራይ ትዕወት ድብል ኤርትራዊ የለን። ኣታ እዚ ኤርትራዊ ኣየፅናዕኩሞን ኣለኹም። ብፍላይ እዚ ኣብ ጎኒ ሃገሩን ህዝብን ዝነበረ ሕጂ ትግራይ ክዕወተልኩ ትዕወት ኢሉ ክዛረብ ኢልኩም ትፅበዩ እንድሕር ኣለኹም፣ ኣይ ወይ ኣብ ሰማይ ዘሎ ደበና ገገመጅንነኩም እዩ። ከምዚ ኣብ ክንዳና ትሞቱ ተኮይንኩም ዳ ንዑ እንዳተፀፋዕካ ከዳማይ ኮይንካ ዝሰርሕ ተኮይንካ በዚ ተጠወ በዚ ተጠወ በዚ ተጠወ ንዓ ሕለፍ ኣልዕለ እቲ ጥይት ኣምለሶ እዚ በቲ ኺድ እንዳተባሃልካ ክሰርሕ ትደሊ ተኮይንካ፣ እዋ ቴንኪዩ ብነፃ ዝሰርሓልና ሸለ ረኺብና። ትኽክል። ነቲ ህዝቢ ትግራይ ሕለ ኢሉ ደደንግፀካ ህዝቢ ኣሎ ኣብኡ። ኣክንዲ ኣብ ጎኒ ክስቶ ኣብ ጎኒ ክስቶ ክንከውን ትብሉ፣ እታ ቀንዲ ንህዝቢ ኢትዮጵያ ንህዝቢ ትግራይ ተዋፅኦ ምስ ህዝቢ ኢትዮጵያ ተዓሪቑ ሰላም እንዳነበረ ምስ ኩላትና ንሕና ዘለና ንስኹም ዘለኩም ቢዝነስ እንዳተሰራርሕና ክንነብር ንኽእል ኢና እምበር ባሕሪ እኳ ዋላ ተጋሩ እኳ ትምነይዎ እኳ ከም ባሕሪ ዋላ ኩልኹም ኢኹም ትምንዎ። እስኹም እቲኦም ባሕሪ ብሉ፣ እስኹም ባድመ ትብሉ። ባድመ ድወሰድ የለ፣ ገለ ድውሰድ የለ። በቃ ንፖለቲካና ንዓና ክጥዕመና ኢልና ክንሰርሕ ንኽእል ኢና፣ ግን በጃ እንዳገበርና እንዳተረገፅካ እንድሕር ትሰርሕ ኮይንካ ከዓ ወይልካ። ኣኽለኒ ክፈተኒ ፊላ ዓይነይ። ይኣኽለክዋ ክትውስኺ። 30 ሰከንድ ኣለዋኒ። ያ ፅቡቅ እዩ። ዛራተይ ንብዙ ይትሃባ። ዋይ ተወዲያ እንደ ደይብላ ክሳብ ህባ ትኽሳ እንድያ ደሓን ክመፃ እዩ። ግን ኤኒወይ እቲ ክንብሎ ድዋዕልና ኢላቶ ትኽክል እዩ። ቅንዕና ደለዎ ካ እዚ እዩ እምበር ርኢናዮም ኢና እቶም ትማል ትማሊ ተጋሩ ፀላእትና እዮም ድብሉ፣ ሎሚ ሓቢርና ምስኦም ክንሰርሕ ኢና ድብሉና ድዋዕሉ ርኢኹሞም ኢኹም። ምስኦም ክንካታዕ ውዒልናስ ሕጂ እዚ ሞኒካ ትብለካ ደላስ እንድሕር ደይትቕበሎ ኮንካ እሞ ደጋፊቲ ኣነ በቃ ብቅንዕና ኣይኮንኩን ምሳኻ ክሰርሕ ኢላ ትነግረካ ኣላ እቲ ሓቂ። እሱ እንዳልና ድበልና ንሕና ትሕግዘና እኮ እያ ደላ። ትቅበልዎ እዩ ደለኩም ነው። ቀፅሊ ሃሴት ቀፅሊ። ውይ። ያ፣ ቴንክ ዩ ፊሊ። ኤኒዌይስ፣ እዛ ነገር እኳ ንደገፍቲ ህግደፍን ደገፍቲ ህወሓትን ትምልከት ነይራ። ኤኒዌይ ግን ማዳም ከ መፅያትኪ ክኸፍታ እና ግን ያ ኣለኹ ግን ኣለኹ። ሕጂ ግን እዛ ሞኒካ ዝተዛረበቶ መንፀፍ ገለ ዝበለቶ ደገፍቲ ህወሓት እዮም መንፀፍ ክኾኑ እምበር ትግራዋይ መንፀፍ ኣይኮነን። ከምቲ ንስኹም ትብሉና ጎራሓት ኢና ተጋሩ። ወሶም ማለትና እቶም ደገፍቲ ህወሓት ማለት ዳሕና ኣብኡ ያ ከምኡ ማለታት ኮይኑ ኦኬ ይቕበላ እዩ። ምክንያቱ ባራይ ህወሓትና ባራይ ህግደፍ ክኾኑ ይኽእሉ እዮም። መንፀፍ ይኾኑ፣ መተርኣሲ ይኾኑ፣ ኣብ ኩሉ እዮም ዝኣትዉ። እንተ ንሕና ከም ተጋሩ፣ እቶም ፅሩያት ተጋሩ ግን ኣብ ማንም ጠውላልቕ ዘብል ነገር የብልና ማለት እዩ። ከምኡ ከዓ ቴንክ ዩ በዚ ኣጋጣሚ ሞኒካ ቴንክ ዩ ከምኡ ጌርኪ ጨፍጭፍና ነዞም ባራዩ ህወሓት ማለት እዩ። ተረዲእኪ? እንደውም ገመድ ጌርኩም ጎቲትኩም ተተምፅና ንሕና ደስተኛታት ኢና ንህወሓት ማለት እዩ። ዝተዛሪብኩም ገሌልና እዚ ንፀረኩም ጉዳይ የብልና። ምክንያቱ ንሕና ሰላም ኢና ንደሊ። ንሕና ባርያ ናይ ህወሓት ምስ ህግደፍ ሕጂ ትማሊ ትማሊ ዝኩሉ ጀኖሳይድ ፈፂሙና ምስ ህግደፍ ኮይና ክንሰርሕ የብልናን። ኢትዮጵያውያንና እያ ኢትዮጵያውያንና በዚ ኣብዚ ዘለዉ ተጋሩ ተጠቂኦም ኩሎም ኢትዮጵያውያን እዮም። ኣብቲ ኲናት ዝነበረ ኢትዮጵያውያን ኣይኮናን ኢልና ንኾን ሓሪቕና፣ ግን ንሕና ኢትዮጵያውያንና ምስ ኣብይ እንደዋም ምስ ኣብይ ኮይና ኢና ክንሰርሕ ዘለና እምበር ምስ ህግደፍ ኮይና ዘስርሕ ጉዳይ የብልናን። እቶም ለኩዑታት ተጋሩ፣ እቶም ባራዩ ተጋሩ፣ ደም ተጋሩ ሰትዮም ዘይፀገቡ ህወሓት ግን ምስ ህግደፍና ይብሉ ኣለዉ። ይኽዱ ይጎንብሑ። ኣሲርኩም ኣምፅልና፣ ከምቲ ትማሊ ኣሲርኩም ዘምፅእዎ ስብሓት ነጋ፣ ሕጂ ኸ ኣሲርኩም ኣምፅልና፣ እዞም ምሩኻት ማለት እዩ። ኣሲርኩም ኣምፅልና፣ ፀገም የብልና ተጋሩ። እንደዋም ዕዳ ይቐለልና። ምክንያቱ ንሕና ክንደይ ሰዓት ዳውን ዳውን ህወሓት ክንብል ኣይንውዕልን። ሕጂ ግን ካብ ዳውን ዳውን ማለት ተድሕኑና ተመፂኦምኩም ኣሲርኩም ብገመድ ጎቲትኩም ብጌመድ ኣብ ኣዲስ ኣበባ ኣረክቡና ወይ ኣብ መቐለ ማለት እዩ። ስለዚ ፅቡቅ ጌርኪ በልዮም ነዞም ባራይ ህወሓት ኣብ ህግደፍ ዝብለዉ ትማሊ ትማሊ በደል ረሲዖም፣ እዚ ኩሉ በደል ረሲዖም፣ እዚ ኩሉ ምድፋር ረሲዖም፣ እዋ ንሕና ደኣ ህወሓት እንድሕር ኣዋፂእዎ ምስ ህወሓት ምስ ህግደፍ ክንሰርሕ ኢና ዝብሉ ዘለዉ ድርባያት ማለት እዩ። ከምኡ ጌርኩም ጭፍጭፉልና። ኣቶም ሓደ ሓደ ከዓ ቴንኪ ዘረባ ጠፊእኒ ይኣኽለኒ። ቤላ ተብትክዮ ቢብዋይ ቤላ ቤላ ጌርክዮ። እንከፍታ ኢና ሕጂ፣ እንከፍታ ኢና። ኢላታ መኽፈቲት። ሕጂ ሲ እንዳተቃወምኩሞ እዚ ፃውዒት ናይ ህግደፍ ንህወሓት ድፅውዕ ዶ እንዳተቃወምኩሞስ ከመይ ጌርኩም ኢኹም ሓደ ንዓኹም ዝሕግዝ መፂ ህግደፍ ሲ በቃ ብቅንዕና ኣይኮንኩን ንዓኻ ፃውዒት ደቕርበልካ ዘለኹ ድብለካ ትቃወሞ ቅድጉፈ ይደለካ። እንታይ ድዩ እዛ ዝበለታ እኮ እያ። ነቲ ኤርትራዊ ሲ ኣይፈለጥዎን እቶም ተጋሩ። ተረዳኻኒ? ኣይፈለጥዎን። ወላ ፅባሕ ንግሆ ብሓንሳዕ ተኮይኑ ብሓንሳዕ ክዋግኡ ከለዉ ፈሊጦም ንዕኦም ክሃርምዎም ይኽእሉ እዮም። ብትኽክል ዝብለካ ንፍሊ ክሳራ ወላ ኣብኡ ክጋጥም ይኽእል እዩ። ተዳኻኒ ኢሳያስ ኣፈወርቂ ምትሓዞም ስለ ዝኣበዮም ወላ ክሕዞም ስለ ዘይክእል ክገብር እዩ። ብቅድሚት ውግእ እንዳተተኸለ ከሎ ነቲ ትግራዋይ ስሒቱ ክሃርሞ ይኽእል እዩ። ነምሓራ ዝተሓሰበ ከምኡ ተሓሲቦማ ኣይፈልጥዎን ዘለዉ እኮ ከምቲ ትብሎ ዘላ ሕጂ ሞኒካ። ግን ከም በዓል ሸዊት በጊዕ ይመጻ ኣብዚ፣ ከም በዓል ሸዊት ደንቆሮ ይመጻ፣ ከም ሓደ ለካ ጀንጻጸ ጠበቕ ይመጹ። እዚ እንታይ ይብሉ ነቲ መንእሰይ ግዳያት ገብሮ ነቲ ትግራዋይ ገገዛ ከም ዘይትድውሉ እቶም ተጋሩ ኢንተርነት ምሽ ኣለኩም። ንሕና እስካ የብልናን ብምንታይ ክንድውል? እታ ንድውለላ ከዓ ረሲት ቀልጢፋ ትውደአና ገለመለ ብዙሕ ከማን ኣይንዕልልን። ንሰያስ ተይለንስ ግብአን ዘብላና እቶም ስድራና ግብኦም ዘብልና ከምዚኣ ከምዚኣ ኢልናስ ክንዛረብ ከማን ኣይንኽእልን። ንፍታ ኤርትራስ ንስኹምስ ኢንተርነት ኣለኩም ኩሉ ዓለም ዝርእዮ ብዘይ ረሲት ትድውሉ ድላይኩም ክትዛረቡ ትኽእሉ ሲ ነቶም ስድራኹም ዘይትማኽርዎም ደቅኹም ህድምዎም ደቅኹም ሲ ኣሰድድዎም ካብኡ ክተርሕቕዎም ኣለኩም መንእሳይኩም ኢልኩም ክትዛረቡ ኣለኩም እቶም ተጋሩ። ሕጂ ኸ ወዲ መን ክዋግአልኩም? ወዲ መን ከይዱ በቃሲ ዓረር ክሃርም? ትኺድ እንደ ሸዊት ሸዊት ነዲያ ንካርቱም ውሽጢ ኣትያታ ዘላ ካብቲ ናይ ሑመራ ከማንሲ ንውሽጢ ካርቱም ኣትያታ ዘላ ከማን ሸዊት። ሓዋ ኣውፅኣቶ እኮ ጎጆ ሓዋ ኣውፅኣቶ ንሓዋ እዚ ነገር ፈሊጣ። ንሓዋ ዛረሳ ሕጂ ምስ ህግደፍ ኮንካ ከምዚ ክትብሉ ሲ ቁሩብ ሕስብ ኣብሉ። ኣንታ ብህዝቢ ዘይሓስቡ ርኢና በቃ። ብህዝቢ ዘይሓስብ ሲ ርኢና በቃ። እዞም ተጋሩ ሙሉእ መዓልቲ 4 ዓመት ሙሉእ ጆ ባይደን ጆ ባይደን ሻዕብያ ኢልኩም ሓዙልና ሻዕብያ ሻዕብያ ሓዙልና ትብሉ ነርኩምስ ቁሩብ ከ ክትሓፍሩ ከለኹምስ ማስክ ገርኩም ከ ዘይትዛረቡ? ምስኡ ክንሰርሕ ኢና ክትብል ከለኻ ሲ ቁሩብ ሲ ወላ ሲ ኣገባብ ዘለዎ ወላ ዘይፍለጥ ሰብ ገለ ስድድ ተብል እምበር ኣፍ ልብኻ መግቢ እንዳበላዕኻ ሻዕብያ ኢልካ ንጎህ በሳሒታ ጣይታኻ ተሰኪምካ ኣብኡ ትሓድር ዝነበርካ፣ ኣብ ጎደና ጀርመንን ኣብ ጎደና በልጅምን ትሓድር ዝነበርካስ ኣብዚ መፂኻስ ምስ ሻዕብያ ክንሰርሕ ክትብል ከለኻ ሲ ዋዕታ ቁሩብ ሕፍር በሉ፣ ሕፍር በሉ፣ ሕፍር ሕፍር ሲ ፍልጥ በሉ። ሕፍር በቃ ምሕፋር ፍለጡ።